ሓበን ግርማ ናይ መጀመርያ ዓይነ ስውርትን ጽምምትን ካብ ሃርቨርድ ዩኒቨርሲቲ ዝተመረቀት ከም ሽማ ሓበን ኤርትራን ኣፍሪቃን ከም ኩሉ ኤርትራዊ ኣብ ሳልሳይ ክፍሊ ናይ ትምህርተይ ካላንደር ኩሉ ግዜ ከም ኣብነት ዝጥቀስ ታሪኽ ሄለን ከለር ክዝክር ከለኹ ዝኾነ ሽግር ክብዳህ ከም ዝኽእል መሰናኽል ከዓግትና ከም ዘይክእል ስለ ዝመሃረትኒ ኩሉ ግዜ ምስ ኣብነታዊትን ተፈታዊትን ኮይና ካብ ዝዝከር ነዊሕ ዓመታት ኣውፂራ ትርከብ። እዚ ነዛ ኣሜሪካዊት ጸሓፊትን ፖለቲከኛን ዘጋጠማ ስንክልና ኣብ ጓል ሃገረይ ኣጋጢሙን ካብ ናይ ሄለን ከለር ብዘይንእስ በዲሃን ኣብ ዝለዓለ ደረጃ በፂሓ ክርኢ ከለኹ ግን ሓበንን ባህታን ተሰሚዕኒ። 1983 ኤርትራ ኣብ መግዛእቲ ኢትዮጵያ ኣብ ነበረትሉ እዋን ወላዲት ሓበን ዝኾነት ሳባ ጓል 15 ዓመት ኣብ ዝነበረትሉ ካብ መግዛእቲ ንምምላጥ ካብ ኤርትራ ናብ ሱዳን ዝሰገረት። ድሕሪ ኣስታት 2 ሰሙን ዝወሰደ ከቢድን በዳህን ናይ እግሪ ጉዕዞ ሳባ ወላዲታን ሓበን ናብ ሱዳን ብሰላም ዝኣተወት። ድሕሪ ሱዳን ምእታዋ ብናይ ሓገዝ ዩናይትድ ኔሽን ብ1983 ካብ ማእከል ስደተኛታት ሱዳን ናብ ኣሜሪካ ካሊፎርኒያ ዝገዓዘት። ሓበን ግርማ ካብ ወላዲታ ሳባ ገብረየሱስ ካብ ኣቦኣ ግርማ 29 ነሓሰ 1988 ኣብ ሕብራት መንግስታት ኣሜሪካ ካሊፎርኒያ ዝተወልደት። ሓበን በዓልቲ ሙሉእ ጥዕና ኮይና እኳ እንተተወልደት ኣብ መጀመርያ ናይ ንእስነት ዕድሚኣ ብዘይተፈልጠ ምክንያት ናይ ምስማዕን ምርኣይን ብቕዓታ ድስኣነት። ሓበን ናይ ትምህርቲ ዕድሚኣ ምስ ኣኸለ ስንክልናኣ ከዓገታ ካብ መባእታ ትምህርቲ ክሳብ ሃይስኩል ኣብ ካሊፎርኒያ ዝተምሃረት። ሓበን ግርማ ካብ ሉዊስ ኤን ክላርክ ኮሌጅ ብዝረኸበቶ ልዑል ነጥቢ እቲ ካብ ዓለምና ኣብ ቀዳሞት 3 ዝስራዕ ሃርቨርድ ዩኒቨርሲቲ ጠበቓ ንምዃን ብዓውዲ ሕጊ ክትጽንዕ ዓድል ዝረኸበት። ብዝገበረቶ ሓያል ጻዕርን ስራሕን ድማ ኣብ 2013 ብዝለዓለ ዲግሪ ተመረቐት። ሓበን ግርማ ምኽንያት መምረፂኣ ጠበቓ ምዃን ክትገልጽ እንከላ ከምዚ ትብል ኣብ ሙሉእ ዓለም ብሰንኪ ስንክልንኦም ዘጋጠሞም ተነጽሎን ሽግራትን ኣዝዮም ብዙሓት እዮም። ስለዚ ድማ ኣብ ሙሉእ ዓለም ዘሎ ሰብ ኣረኣያ ኣብ ልዕሊ ስንኩላትን ዓይነ ስውራትን ክቕይር እንተተደጊፎምን ተሓጊሶምን ድማ ንኹሉ ሽግራት ክብድህዎ ከም ዝኽእሉ ኣርኣያ ናይዚ ድማ ሓበን ከም ዘላ ትገልጽ። ሓበን ንስንክልናኣ ንምስዓር ዝገበረቶ ጻዕሪ ክትገልጽ እንከላ ከምዚ ትብል ንኣብነት ናይ ገዛኻ መፍትሕ እንተጠፊእካ ናይ ገዛይ መፍትሕ ጠፊእኒ እሞ ገዛ ኣልቦ ክኸውን ክትብል ትኽእል ኢኻ። ወይ ድማ መእተዊ ተረኸብኩ ብፍኒስትራ ክፍትኔ ቅያር መፍትሕ ክደልየ ክትብል ትኽእል ኢኻ። እቲ ምርጫ እናትካን ኣባኻን ድማ ይዝምርኮስ። ኩሉ ግዜ ኣማራጺ ከም ዘሎ ክንፈልጥ ይግባአና። ስለዚ ድማ ነቲ ዝዓተኒ ጸገምን ሽግርን ዘይኮነስ ነቲ ዘለኒ ኣማራጽን መፍትሕን ዝርኢ ብምባል ንዘለዋ ዘይጸዓድ ሓይልን ሞራልን ንዓለም ዘመስከረት። ካልእ ገጽ ናይዛ ስድራ ቤት ምስ ንዕዘብ ሓዋን ሓበን ዝኾነ ሙሴውን ዓይነ ስውርን ናይ ምስማዕ ጸገም ዘለዎን ኮይኑ ኣብዚ እዋን ንዓይነ ስውራን ናይ ምስማዕ ጸገም ዘለዎም ዝተሰርሓ ቴክኖሎጂ ይምህርን ናይ ትምህርቲ ዕድልን ዝረኸቡ ኣብ ካሊፎርኒያ ይሰርሓሎም። መንእሰይ ሓበን ግርማ ዝሰርሓቶ ስራሓት ምስ ንዕዘብ ካብ 2014 ክሳብ 2015 ከም ወኪል ናይ ናሽናል ፌደሬሽን ኦፍ ዘ ብላይንድ ማለት ሃገራዊ ፌደሬሽን ዓይነ ስውራትን ኮይና መሰል ስንኩላትን ብፍላይ ድማ ዓይነ ስውራት ናይ ቴክኖሎጂ ጠለባቶም ክማልኣሎም ኣብ ዝብል መትከል ዝገበረቶ ሓያል ጎስጓስን ስራሕን ብዩናይትድ ስቴትስ ዲስትሪክት ኮርት ኣብ 2015 ተቐባልነት ረኺቡን ኣብ 2017 ድማ ከም ጸድቕ ተገይሩ። ሓበን ብ20 ሓምለ 2017 ብዘለዋ ጽልዋ ስራሕን ተደሪኻ ናይ ኣሜሪካ ፕሬዝደንት ነበር ባራክ ኦባማ ናብ ዋይት ሃውስ ናይ ለውጢ ሻምፒዮን ተባሂላ ብኽብሪ ተዓዲመያ። ኣብ ርክቦም ድማ ሓበን ብዛዕባ ኣገዳስነት ቴክኖሎጂ ንዓይነ ስውራን ብሰፊሕ ከም ዝገለጸትሉ ናይ ቀረባ ተዘክሮ እዩ።
ሓበን ግርማ ብዘለዋ ሓይልን ሞራልን ተሓጊዛ ኣብ ዝተፈላለየ ኣጋጣሚታት ተዓዲማ መደረ ኣስሚዓያ ገለ ከም ኣብነት ንምጥቃስ ድማ ኣብ 2014 ኣብ TED Conference Organization ኣብ መጋቢት 2015 ዝተኻየደ ጽምብል ብራዊ ኢዮቤል American with Disabilities ኣብ ሰነ 2016 ኣብ ጽምብል Apple Worldwide Developers Conference ተዓዲማ መደረ ኣስሚዓ እቲ ዘገርም ድማ ካብ ዓውደ ትምህርቲ ተቐማጦ ቴክሳስ ስቴት ቦርድ ኦፍ ኤዱኬሽን ንታሪኽ ሄለን ከለር ብርእሰ ምርጫ ክእለት ገይሩ ዝጸንሐ ውሳኔ ሓበን ብዝገበረቶ ጻዕሪ ናብ ትምህርታዊ ከሊክረም ክምለስ ተገይሩ ሓበን ግርማ እታን ታሪኽ ህይወታ እትገልጽ መጽሓፍ ሓበን The Deaf Blind Woman Who Conquered Harvard Law እትብል መጽሓፋ ኣብ ነሐሰ 2019 ብወቅዒ ዘርጊሓታ ትርከብ ጓል 31 ዓመት መንእሰይ ሓበን ግርማ ንመላእ ህዝቢ ዓለም እንተደኣ ድሌት ኣሎ ንሕልምኻ ንምትግባር እንተጽዒርካ ዘይከኣል ከም ዘየለን ከም ትዕወትን ብተግባር ኣመስኪራን ምሂራን ጥራይ ዘይኮነ ንመላእ ህዝቢ ዓለም ኣተባቢዓን ኣርኣያ ኮይነና ዳግማዊት ሄለን ከለር ሓበን ግርማ ኤርትራን ኣፍሪቃን